ዓስሪ ለካቲት 1990 ምሕራር ከተማ ባጸር ካብ ቃንዛ ዝኽርታተይ ቁርም ተተናግፍኩ ክፍኩስ ደለምበር ቃንዛ ኻልእ ሰብ ክቕስቅስ ንስድራ ቤተይ ይኹን ንስድራ ቤታት ግዳያት ትኩናት ኣብዘይተደልየ ሕማቕ ስምዒት ንምእታዎም ኣይኮንኩን። እዚ ናይ 32 ዓመት ዝኽሪ ንእስነተይ ክዝከር ስለ ዝግብኦ ግን ካብ ማህደር ዝኽርታተይ ንገሊኡ ክካፍለኩም መሪፅ ኣለኹ። ብዛዕባ ምሕራር ከተማ ባፅዕን ፈንቅለን ክሕንጥጥ ብዝኽርቲ ሒለ ኣብ 1960 ተመሊሰ ብፍላይ ነታ ተጋድልቲ ንጥዋለትን ውሽጢ ባፅዕን ዝተቆፃፀርላ መዓልቲ ፈፂመ ይርስዖን እየ። ኣብቲ ምስ ስድራና እናሃድምና ኣነን ኣስሓወይን ኢድኒ ተታሒዝና ስጋለት ቀጣ ናብ እንሰግረሉ ዝነበርና ህሞት መንጎና ኮረሪላ ዝተደር ቤት ቡምባ ኢድ ሕጂ ኮይነ ካሓስቦ ሽዑ ግን እንታይ ምኳኑ ዘይፈልጦቶ ተኳሲ ተፈንጀራን ጳውሎስ ሓወይ ብክቢድ ኣቁሲላቶ ኣነ ግን ብየካ ደቀቕቲ ንጣር ብዕድል ከይተ ጎዳእኹ ብሂወት ተሪፈ። ድሕሪ ክንደይ ፈተና ሓሊፈስ እንሆኹ ኸማን ሎሚ ክፀቡ በቂየ። ምንኣስ ሓወይ ጳውሎስ ድሕርቲ ሓደጋ ኣካላቱ ብደም ጨቂዩ ባባ ካብ ተወዲቆ ዝነበረ ኣልዒሉ በጃኹም ርዱኒ በጃኹም ቆልዓሓኩምለይ እናበለ ብክዳኑ ነቲ ዝፈስስ ዝነበረ ደም ጳውሎስ ሓወይ ክጅነሉ ሕጂ ኮይኑ ይረአየኒ ብምህላው ብሓውሲ ሕንቕንቕ የፅሕፍ ዘለኹ። ናይ ህወት ስጊን ጠርነት ኮይኑ ጳውሎስ ሓወይ ንሕክምና ሸዓ ኸባና ምስ ተፈለየ ከይተመልሰ ድሕር ናፅነት ምማቱ ሰሚዕና። ብናይ ትዕድልቲ ኮይኑ እምበር እቲ ማሃርምቲ ናይ እግሩና ዓይነት ዝኸውን ኣነ ምዕባይ ስለ ዝኾንኩም ተፃወርኮ እቲ ሕክምና እውን ምኽኣልኮ ኮይኑ ስምዓኒ ብኻና ዓጊሩለይ እንዳብልኩ እየ ዝነበር። ግን ምርጫ ኣይነበረን እታ ንዑ ዝተፃሕፈቶ ግዲ ኮይና ብኣኣ ምስ ተፈላለና ክሳብ ሎሚ እታዕለትንታ ሰዓትን ካብ ዝኽረየ ሃሳን እዩ ከመይ ኢለን ከኸሃሳ ኣይ ምስ ሞት ጥቓን ጥቓን ዲና ተረኣኣይና ተመሓላሊፍና ብድሕሪኡን ምስ ሞትን መንገዲ ሞትን ብዙሕ ግዜ እኳ እንተተራኸብና ኣነ ግን ክሳብ እዛ ሰዓት እዚኣ ብሂወት ኣለኹ። ሓደ ግዜ ኣብ ሰርሓሉ ትካል ስማዓ እንዶ እዮ ኣነስ ብዙሕ ግዜ ርእካሞ ጭንቀት ይኹን ሕርቃን ፍፁም የብልካን ካብ ምንታይ እዩ ክብል ሓደ መሳርሕተይ ተወከሰኒ እንታይ ኢሎም ክምልሶለ እዩ ካብ ሊድስ ናብ ዓዲ እንግሊዝ ካኣቱን ከለና እውን ንሞት ተንኪፈያ እዩ እቲ ጉዕዞ ኣብ ቻስ ናይ መኪና ተሓቢኢኸ ኢ ነይሩ ብጣዕሚ ፈታን ጉዕዞ ብኸምስታት ይመስለኒ ብዙሕ ንዓለማ ካቢደ ይርያኒ ብዝኽኣልካዮ መጠን ብዘይ ጭንቀት ብሰላም ምንባርያናት ይመትከል። ኣብ ውግእ ናይ ባፅዕ ብዙሓት መምሃርትናን መትዓቢትናን እዮምሞይቱ ገለ ስድራ ቤታት ብዘለዎ ጠፊአን ክሳብ ሎም ዘይርስዖ ደሳለ ዝበሃል ምስታይን መፃወተይን ነይሩ ኣብ ገዛውትና እንዳሻ ነይራቱ ዋላ ኳ ንኡሽተይ እምበር እምበር ሓላፍነት ተሰኪሙ ነቲ ከይተሸጠ ዝተርፍ ባኒ እናዞረ ይሸጦ ነይሩ ሓንሳብ ሓንሳብ ናይ ነገር ቁልዕነት ነቲ ባኒ ኣብቲ ኩዕሶ ንፃወተሉ ቦታ ኣብ ጥቓት ፖርታ ምሳን ኣቕሚጡ ትፅወት እየ ምስ ድሓር ገዛ ምስኣተው ይቕፃዕ ነይሩ ካልእ ዝዝክሮ ካባና ኣዝዩ ዝዓቢ ኣብቲ እዋን ናይ ካልኣይ ደረጃ ተምሃራይ ዝነበረ መንግስቲ ኣብ ዝበሃል ወደ ቦይታ ርቀ እዩ ኣብ ዓመት ክልተ ክፍሊ እንዳተናጠረ ክልተ እዋን ጀነራል ሻድሻይን ሻሙናይን ክፍሊ ኣዝዩ ልዕል ነጥቢ ምምፃእ ሽሙን ሽም ስድራ ቤትን ኣዝዩ ግኑን ገይርዎ ኩሉ ሰብ ብኡ ይዛርብ ነይሩ ንሕና ከዓ ሓደ መዓልቲ ከም መንግስት ክንከውን ኢና ንብል ነርና። ምስ ሙሉጌታ ዝበሃል ሓዉ የዕሩኽ ስለ ዝነበርና ብቐረባ ኣይፈልጦም ብምንባረ ቅዱስ ቀን ይቕኒ ነይረ ብምሉኦም እቶም ኣሕዋት ክሳዕቲ ዝነእሰ ብልጫ ይወስዱ ጥራይ ዘይኮነ ፅሕፈቶም ክፅብቕ ፅፈት ጥራውስቶም ክቕንአካ መዓት እዩ ኣጋጣሚ ናተይ ፅሕፈትን ካብቶም መምሃርተይ ብመምሃራነይ ዝፍቶዎም ብቐሊሉ ዝርድኦምን ከም ዝነበረ ይዝክር። መንግስቲ ኣብ ብበራሪ ጥኢት ኣብ ቅድሚ ኣሕዋቱን ወለዱ ንሞይቱ ሰሚዕና ድፉዕን ተስፋ ስድሩኡን ዝነበረ ሰብ ሞት መንጢላ ወሲዳቶ ካልእ ኣብ ቀበሌና 04 ኣብቲ እዋን መንእሰይ ኮይኑ ብፀጋማይ እግሩ ኩዕሶ ዝቕልዕ ዝነበረ ኣብቲ መጀመርታ ቶክቶክ ኣብ ከባቢ ስኒማ ኢድያ ናይ ሽዑ ብበራሪ ጥኢት ካብ መንጎ ስድሩ ፍል እዩ ኣብ ከባቢ እንዳፀባ እውን ኣብ መዋእለ ህፃናት ስራሓ ዝነበራ ኣዴካትም ዝበሃል ኣደ
የማል ዝባህል ወደን በኸቢድ ብረት ክልተ እግሩ ተቆሪጹ ብድሕር ናጽነት ኣብ ቃኞ ከይደ ይረኽቦን ይበፅሑ ነይረ። ኣብቲ እንዳስንኩላን ካልእ ክብረት ዝበሃል ወዲ ገዛውትናን ዓብሓውናን ካብቶም ብኽእለ ፀወታ ኩዕሶ ነድነቕሉ ዝነበርና ድሓር ግን ተጋዲሉ ክልተ ይዕንቱን ሓንቲ እግሩን ሰንኪሉ ኣብኡ ረኽቦ ነይረ። ነገር ኣጋጣሚ ሓደ ወዲ ሓቡኡ ንጓል ሓቡ ተጋዳሊ ስለ ዝተምርዓወ መንገዱ ድሃይ ነይሩኒ ሓዳር ገይሩ ክልተ ቆልዑ ከም ዝወለደውን ሰሚዐ። ካልኦት ኣዝዮም ብዙሓት ኣብ ግንባራት ተጋደልቲ ኮይኖም ተሰውዮም። ገለ ካብቶም ፍሉጣት ቪቶሪዮ ኬልሶ ጎረቤትና ዝነበረ ኩዕሶ ይኹን ምሕምባስ ዝምህረና ኣዝዩ ፍቱ ግኑን ስም ዝነበሮ ሚካኤል ሓፂር ብዝብል ሳጓ ፅዋዕ ዝነበረ ግርማይ ሓጎስ ሓደ ካብቶም ናይ ቀበለ ክፃወቱ ዝተሓርዩ ክእለቶምን ጥበቦምን ካብ ዝኽረይ ፈፂሞም ኣይሃስስን እዩ። ፍሮይን ሓጎስ ብኣዝዩ ነዊሕ ፀጉራ ልሊቲ ዋላ እኳ ንእሽቶ እንተነበረት ነገር ጓል ፍርዝን ኢላ ትረአይ ብምንባራ ተጋዲላ ኣብ ግንባር ጊንዳዕ ተሰውያ። ፍሮይኒ ኣብ ክፍሊ ኮፍ መባህልተ እያ ነይራ። ኣብ ቅብፀት ኣዲኦም ዝሞተቶም ክንመ ወዲና እናበሉ ዝበኺዩ ኣብቲ ናይ ቅብፀት ዶኩሜንተሪ ፊልም ብዙሕ ሰብ ዘብከዩ ተስፋይን ሓብቱን ኣካል ዝኽረ እዮም። ኣቦኦም ድሒሩ እንተ ብሕማም ወይ ብካልእ ሓደጋ ሞይቱ ሰሚዐ ዘኽቲሞም መሳኪን ተስፋይ መፃወትና ነይሩ ኣብ ዘለዎ ድሓን ይሃቦ። እቲ ዝኽሪ ዓሚቑ እቲ ዝርዝርውን ብዙሕ እዩ። ከምዝኣመሰለ ዝኽሪ ቁልዕነት ሒዝካ ድሕሪኡ ክንደይ መከራን ፀበባን ሰይርና ሃገርና ገዲፍና ኣብ ስደት ንነብር ኣለና ብለኩም። እቲ ኩሉ ናፅነት ሞባእ ንሃገርና ትንሳኤ ክኸውን እዩ። ደበስ ዝኽሉ ንዝመፅእ ወለዶታት ርህቡ ክኸውን እዩ። ወደባትናን ባሕርናን በዓልና ክንውንኖን ክንስርሓሉን ዝነበረ ትምኒ ጥራሕ ኮይኑ ብምትራፉ ኣዝዩ የቐንዝወኒ። ንኩሎም ግዳያትን ስዋኣትን ኣምላኽ ኣብ ገነቱ የስፍሮም። ኢዮብ ፀጋይ ካብ ስደት።